ሰላም ክቡራት ተኸታተልቲ ዳስኒ ኤክስትራ። ኤርትራውያን ተቐዳደምቲ ሎሚ እውን ኣብ ዙር ሩዋንዳ ድሙቕ ዓወት ምምዝጋቦም፣ ኣብ ጥንታዊት ወደባዊት ከተማ ኣዱሊስ ዝካየድ ዘሎ ዳህሳስ ቀጺሉ ምህላው ምግላጹ፣ ኦሉሰገን ኦባሳንጆ ሽልማት ኖቤል ሰላም ክወሃብ ጻውዒት ምቕራቡን፣ ኣንቶኒዮ ጉቴረዝ ናብ ትግራይ ክገብሮ ሓሲቡ ዝነበረ ምብጻሕ ምስራዙን፣ ጆ ባይደን ፑቲን ተጋግዩ ንዩክሬን እውን ክንድግፋ ኢና ብምባል ሂብዎ ዘሎ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ትማሊ ንቐዳማይ መድረኽ ዝተዓወተሉ ብሪጣናዊ ኤታን ቬርኖን ደጊሙ ንካልኣይ መድረኽ ኣብ ዝተዓወተሉ ሄኖክ ሙሉብርሃን ካልኣይ ኮይኑ ውድድሩ ዛዚሙ። ተቐዳዳማይ ትረንጋኖ ጆሬን ማይጀረስ ሳልሳይ ክወጽእ እንከሎ፣ ዳዊት የማነ መበል 16፣ ኣኽሊሉ ኣረፋይነ መበል 20፣ መትከል ኢዮብ መበል 26፣ ሃገር ዓንደማርያም መበል 59፣ ዳንኤል ተኽለሃይማኖት መበል 61፣ ናሆም ዘርኣይ መበል 67፣ ዮኤል ሃብተኣብ 68፣ ዓወት ኣማን መበል 69 ብምዃን ውድድሮም ዛዚሞም። ሄኖክ ሙሉብርሃን ንኤታን ቬርኖን ተኸቲሉ ኣብ ብጫ ማልያ ብተመሳሳሊ ግዜ ኣብ ካልኣይ ደረጃ ተሰሪዑ ኣሎ። ኣኽሊሉ ኣረፋይነ እውን ኣብ ብጫ ማልያ ብተመሳሳሊ ግዜ ኣብ መበል 12 ደረጃ ተቐሚጡ እዩ ዝርከብ። ንብሉጽ ኣፍሪቃዊ ተቐዳዳማይ እትወሃብ ማልያ ትማሊ ዝተረከበ ሄኖክ ሙሉብርሃን ሎሚ እውን ከውሕሳ እንከሎ፣ ኣኽሊሉ ኣረፋይነ ካልኣይ፣ ዳዊት የማነ ራብዓይ፣ መትከል ኢዮብ ድማ ሓምሻይ ኣለዉ። ንትሕቲ 23 ዓመት እትወሃብ ማልያ ንቐዳማይን ካልኣይን መድረኽ ዝተዓወተሉ ብሪጣንያዊ ኤታን ቬርኖን ሒዝዋ ኣሎ። ሎሚ ዝተኻየደ ካልኣይ መድረኽ ዙር ሩዋንዳ ካብ ከተማ ኪጋሊ ተበጊሱ ኣብ ደቡባዊ ክፋል ሩዋንዳ እትርከብ ከተማ ጊሳጋራ ዝተዛዘመ 132.9 ኪሎ ሜተር ርሕቀት ዝነበሮ እዩ። እዚ ናይ ሎሚ መድረኽ ሓጺርን ተሪርን ዝነበረ ኮይኑ፣ ኣብ መጀመርያ እቲ ውድድር ኣብ 5.8 ኪሎ ሜተር፣ 18.6 ኪሎ ሜተር፣ ከምኡ ድማ ኣብ መበል 38.4 ኪሎ ሜተር ንሓኾርቲ ነጥብታት ዘውሃበ ዓቐበት ተሰሪዕሉ ነይሩ። እዚ ካብ መጀመርታ ጸወታ ኣትሒዙ ምምላቕ ናይ ተጻወትቲ ዝተራእየሉ ውድድር፣ ተቐዳዳማይ EF ኢንዴክሽን ደቡብ ኣፍሪቃዊ ማርከ ፒትሬዘን ነተን ናይ ኣንበሳ ዓቐብ ዝወሃበ ቀዳሞት ነጥብታት ንኹለን ተዓዊትለን እዩ። ማርክ ፒትሬዘን ጸወታ 47 ኪሎ ሜተር ጥራይ ምስ ተላዕሎ፣ ምስ ዓባይ ጉጅለ ዝነበሮ ናይ ግዜ ፍልልይ ክሳብ 8 ደቂቕ ከዕብዮ ክኢሉ ነይሩ እዩ። ድሒራ ዝተበራበረት ዓባይ ጉጅለ ብክለብ ሳውደል ኩክስቴፕ እናተቐለሰት፣ ነቲ ብማርክ ፒትሬዘን ዝተነጽፈ ጋግ ኣብ ምጽባብ እያ ተጸሚዳ። እቲ 8 ደቂቕ በጺሑ ዝነበረ ናይ ግዜ ፍልልይ ክጸብብ እውን ግዜ ኣይወሰደን። ኣብ መበል 73 ኪሎ ሜተር ብዙሓት ተጻወቲ ኣብ ኣንጎሎ ናይ ምውዳቕ ሓደጋ ስለ ዘጋጠሞም፣ ተጻዋታይ ሃገራዊት ጋንታ ብሪጣንያ ጆስ ቻርልቶን ዝርከቦም ገለ ተጻወቲ ጸወታ ከቋርጹ እንከለዉ፣ ዝተረፉ ግን ካብ ዝወደቕዎ ተሲኦም ንዓባይ ጉጅለ እዮም ኣርኪቦማ። ጸወታ ክዛዘም 10 ኪሎ ሜተር ምስ ተረፎ፣ ሽዱሽተ ናይ ዝተፈላለያ ጋንታታት ተጻወቲ ካብ ዓባይ ጉጅለ ብምፍላይ፣ እቲ ብርቱዕ ጸሓይ ዝነበሮ ኩነታት ኣየር ተወሳኺ ረስኒ ወሲኹሎም፣ ካብ ዓባይ ጉጅለ ግን ከምልጡ ኣይከኣሉን። ትማሊ ንቐዳማይ መድረኽ ዝተዓወተሉ ብሪጣንያዊ ኤታን ቬርኖን ደጊሙ ንካልኣይ መድረኽ እውን ክዕወተሉ እዩ ተራእዩ። ኣብዚ ናይ ሎሚ መድረኽ ተቐዳደምቲ ብድምር 2553 ሜትሮ ብራኸ እዮም ደይቦም። ኣብ ኤርትራ ኣብ ዓመተ 2011 ዝጀመረ መስርሕ ዳህሳስን ኩዕታን ጥንታዊት ወደብ ኣዱሊስ ሎሚ ዓመት እውን ኣብ ምዕቃብን ምጽጋንን ጥንታዊ ኣሰራት ብዘተኮረ ስራሕ ይቕጽል ከም ዘሎ ተገሊጹ። እቲ ስራሕ ከኣ ብሓገዝ ኢጣልያውያን ተመራመርቲ ዝካየድ ዘሎ ኮይኑ፣ ድሕርቲ ብሰንኪ ኮሮና ኣቋሪጽዎ ዝጸንሐ፣ ሕጂ ብምሉእ ዓቕሙ ናብ ንቡር ስርሑ ከም ዝተመልሰ ተሓቢሩ። ነቲ ስራሕ ካብ ዝመርሑ ዘለዉ ሓደ ዝኾነ ዶክተር ጸጋይ ሜዲን፣ ጥንታዊት ወደብ ኣዱሊስ መንነትን ውርሻን ሃገር ዝሓቖፈት ስለ ዝኾነት፣ ኣብቲ ቦታ ዝካየድ ምርምር ቀጻልነቱ ክረጋገጽ ኣዘኻኺሩ ኣሎ። ነቲ ብሓገዝ ኢጣልያውያን ተመራመርቲ ዝካየድ ዘሎ መጽናዕቲ ንምዕማቕ ድማ ሎሚ ዓመት ኣብ ክልተ ነቑጣታት፣ ማለት ኣብ ነቑጣ 6ን ነቑጣ 3ን ኣተኩሮ ተገይሩ እቲ ስራሕ ይቕጽል ከም ዘሎን ምዕቃብን ምጽጋንን እውን ኣካል ናይቲ መጽናዕቲ ምዃኑ ተገሊጹ ኣሎ። ኢጣልያዊት ተመራማሪት ፕሮፌሰር ሴሬና ማሳ ድሮ ዝተረኽበን ዝርከብ ዘሎን ቅርስታት ንኤርትራ ጥራይ ዘይኮነስ መበቆል ደቂ ሰብ ኣብ ቀርኒ ኣፍሪቃን ኣፍሪቃን ምዃኑ ከም እተረጋገጸ ብምሕባር፣ ቅድሚ 11 ዓመት ዝተረኸበ ኣሰራትን ውቁብ ናይ እምኒ ህንጻታትን ልዕሊ ትጽቢታ ከም ዝነበረ እያ ገሊጻ። ኣብ ጅቡቲ ኣብ ዝርከብ መዓስከራት ስደተኛታት ኣብ ዝሓለፈ ወርሒ ጥቅምቲ 2022 ዝተጀመረ ብኣካል ቁጽሪ ስደተኛታት ናይ ምርግጋጽ መደብ ከም ዝተዛዘመ ብቤት ጽሕፈት ኣተሓባባሪ ሰብኣዊ ጉዳያት ውድብ ሕቡራት ሃገራት ወይ ድማ ኦቻ ዝዳሎ ረሊፍ ዌብ ዝበሃል መርበብ ሓቢሩ። እቲ መርበብ ኣውጺኡ ኣብ ዘሎ ሓበሬታ ድማ ካብ ጥቅምቲ 2022 ክሳብ ጥሪ 2023 ኣብቲ ኣብ ዞባ ኦቦክ ዝርከብ ብብዝሒ የመናውያን ስደተኛታት ዝርከብሉ ማርካዚ ተባሂሉ ዝፍለጥ መዓስከር ስደተኛታት ዋሕዚ ናይ ኤርትራውያን ስደተኛታት ከም ዝነበረ ገሊጹ። እዚ ኣብ ዞባ ኦቦክ ዝርከብ ማርካዚ ተባሂሉ ዝፍለጥ መዓስከር ስደተኛታት ብብዝሒ የመናውያን ስደተኛታት ዝርከብዎ ኮይኑ፣ ዝበዝሑ ካብቶም የመናውያን ስደተኛታት ከኣ ካብ ዓመተ 2015 ጀሚሮም እዮም ኣብኡ ክቕመጡ ዝጀመሩ። ብመሰረት ረሊፍ ዌብ ዘርጊሕዎ ዘሎ ሓበሬታ ከኣ ካብ ወርሒ ጥቅምቲ 2022 ክሳብ ጥሪ 2023 ኣስታት 1600 ዝበጽሑ ኤርትራውያን ስደተኛታት ናብ ጅቡቲ ከም ዝኣተዉን ኣብቲ መዓስከር ከኣ ምቕባልን ቃለ መሕተትን ከም ዝተገበረሎም ገሊጹ ኣሎ። ኣብቲ ወጺኡ ዘሎ ጸብጻብ ከኣ ጅቡቲ ብሓፈሻ 35,000 ዝበጽሑ ስደተኛታት ከም ዘለውዋን ዝበዝሑ ካብኣቶም ድማ ካብ ሶማል፣ የመንን ኢትዮጵያን ዝመጹ ከም ዝኾነ ተጠቒሱ። ኣብ ዝሓለፈ ወርሒ ሕዳር ኣብ ፕሪቶርያ ደቡብ ኣፍሪቃ ኣብ መንጎ መንግስቲ ፈደራል ኢትዮጵያን ትግራይን ዝተፈረመ ውዕል ሰላም ክውን ንክኸውን ልዑል ተራ ካብ ዝተጻወቱ ሓደ ዝኾነ ናይ ቅድም ፕሬዚደንት ናይጄርያ ናይ ሕጂ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ዘሎ ኦሉሰጉን ኦባሳንጆ በቲ ኣብቲ ውዕል ሰላም ዝተጻወቶ ተራ ሽልማት ኖቤል ሰላም ክወስድ ኣለዎ ዝብል ጻውዒት ከም ዝቐረበ ተገሊጹ። ዘ ዊስለር እትበሃል መርበብ ሓበሬታ ዘርጊሓቶ ኣብ ዘላ ዜና፣ ሚኒስተር ወጻኢ ጉዳያት ናይጄርያ ጆፍሪ ኦኒየማ ኣብ መበል 36 ኣኼባ ሕብረት ኣፍሪቃ ኦሉሰጉን ኦባሳንጆ ሽልማት ኖቤል ሰላም ክወስድ ይግብኦ እዩ ዝብል ኣርእስቲ ከም ዘልዓለ ኣምባሳደር ብሩንዲ ኣብ ኢትዮጵያ ዊሊ ኒያሚቲዌ ሓቢሩ ክትብል ገሊጻ ኣላ። እቲ ናይ ናይጄርያ ሚኒስተር ወጻኢ ጉዳያት ኣብ ጎኒ ኦሉሰጉን ኦባሳንጆ ናይ ቅድም ፕሬዚደንት ኬንያ ኡሁሩ ኬንያታን ናይ ቅድም ምክትል ፕሬዚደንት ደቡብ ኣፍሪቃ ፑምዚለ ሙላምቦ ንጉኩካ በቲ ኣብ ናይ ኢትዮጵያ መስርሕ ሰላም ዝተጻወትዎ ተራ ሽልማት ኖቤል ይግብኦም እዩ ክብል ነቲ ኣኼባ ናይቲ ሕብረት ከም ዝገለጸ እዚ ናይ ብሩንዲ ኣምባሳደር ሓቢሩ ከም ዘሎ እያ ገሊጻ። ካልእ ምስዚ ብዝተሓሓዝ ድማ ናብ ትግራይ ምብጻሕ ከካይድ ተመዲቡሉ ዝነበረ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ እቲ መዲብዎ ዝነበረ ምብጻሕ ብዘይተፈለጠ ምኽንያት ንዘይተወሰነ እዋን ተናዊሑ ከም ዘሎ ተገሊጹ። ኣብ ናይ ትግራይ ማዕከናት ሰፊሩ ኣብ ዘሎ ሓበሬታ እቲ ዋና ጸሓፊ ውድብ ሕቡራት ሃገራት ዝኾነ ኣንቶኒዮ ጉቴረዝ ናብ ርእሰ ከተማ ትግራይ መቐለ ብሰኑይ ክኣቱ መደብ እኳ እንተነበረ ብዘይተፈለጠ ምኽንያት እቲ ምብጽሑ ንዘይተወሰነ እዋን ተናዊሑ ከም ዘሎ ዲፕሎማሰኛታት ምንጭታት ከም ዝሓበሩ ገሊጸን። ናብታ ብሩስያ ድሕሪ ምውራራ ኣብ ውግእ ተጸሚዳ ዘላ ዩክሬን ምብጻሕ ዘካይድ ዘሎ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ሃገሩ ክሳብ ዝወሰደ ግዜ እንተወሰደ ንዩክሬን ኣንጻር ሩስያ ኣብ እትገብሮ ቃልሲ ክትድግፍ ምዃና ተዛሪቡ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ናብ ዩክሬን ዝበጽሕ ዘሎ ወራር ሩስያ ኣብ ልዕሊ ዩክሬን ሓደ ዓመት ዘቑጸረሉ ዕለት ይቃረበሉ ኣብ ዘሎ እዋን እዩ። ባይደን ኣብቲ ምብጻሕ ኣብ ዝሃቦ ቃል ፑቲን ሩስያ ንዩክሬንን ምዕራባውያን መሻርኽታን ክትስዕር እያ ኢሉ ዝሓሰቦ ጌጋ ነይሩ ክብል እንከሎ ምስ ፕሬዚደንት ዩክሬን ቮሎዲሚር ዘለንስኪ ድማ ናብቲ ሩስያ ኣብ ዓመተ 2014 ክሪሚያ ካብ እትጎበጥ ኣትሒዛ ኣብ ዝካየድ ዘሎ ውግኣት ህይወቶም ዝሰኣኑ ወተሃደራት ዩክሬን ንምዝካር ተተኺሉ ኣብ ዘሎ ሓወልቲ ክበጽሑ እንከለዉ ባይደን ናብ ዩክሬን ንምብጽሑ ድማ ኣሜሪካ ንዲሞክራሲ፣ ልኡላውነትን ግዝኣታዊ ሓድነት ዩክሬንን ዘለዋ ዘይንቕነቕ ተወፋይነት ዳግማይ ንምርግጋጽ ዝዓለመ ምዃኑ መግለጺ ቤት ጽሕፈት ፕሬዚደንት ሕቡራት መንግስታት ኣሜሪካ ኣብ ዋይት ሃውስ ሓቢሩ። ማዕከን ዜና ኒው ዮርክ ታይምስ ኣውጺኣቶ ኣብ ዘላ ጸብጻብ ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ካብ ፖላንድ ናብ ርእሰ ከተማ ዩክሬን ኪየቭ ንምብጻሕ ናይ 10 ሰዓታት ናይ ባቡር ጉዕዞ ከም ዝገበረ እያ ገሊጻ። ድሕርቲ ናይ ፕሬዚደንት ባይደን ምብጻሕ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ኣንቶኒ ብሊንከን ንዩክሬን 450 ሚልዮን ዶላር ዝግመት ሓድሽ ጸጥታዊ ሓገዝ ዕላዊ ገይሩ ኣሎ። ኣሜሪካ ንዩክሬን ተወሳኺ 10 ሚልዮን ዶላር ህጹጽ ሓገዝ እውን ክትህባ ምዃና ሚኒስተር ወጻኢ ጉዳያት ኣሜሪካ ብሊንከን ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።